ገብርኄር ሻድሸይቲ ሰንበት ዓብዪ ጾም። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ክቡራት ኣሕዋተይ ከመይ እኒኢኹም? ድሓን ደቐኒኹም? እምበኣር ኬስ እንኳዕኒ ሻድሸይቲ ሰንበት ዓብዪ ጾም ገብርኄር ኣብፅሐና ኣብፅሐኩም ብዛዕባ መኽሊት ውህብቶም መኽሊት ሎማዓንቲ ሕፅር ዝበለ ፅሑፍ ከቕርበልኩም እየ። ሻድሸይቲ ሰንበት ዓብዪ ጾም። ሻድሸይቲ ሰንበት ናይ ዓብዪ ጾም ገብርኄር እያ ትበሃል። ትርጉማ ድማ ሕያው ኣገልጋሊ ማለት እዩ። ጎይታ ብዛዕባ ገብርኄር ብምስላ ክዛረብ ከሎ ሕያዋይን እሙንን ኣገልጋሊ ኢሉ ስለ ዝዛረብ ገብርኄር ማለት እውን ሕያዋይን እሙን ኣገልጋሊ ማለት ምዃኑ ንርዳእ። በዚ ዕለት ኩላትና ብሓባር እሙናትን ዘይእሙናትን ኣገልገልቲ ኣምላኽ ምዃንና ገዛእ ርእስና እንፍትሸሉ ናይ ዕለቱ ምንባባት ሊቃውንቲ ቤተ ክርስቲያን ሰሪዖምና ኣለዉ። ገብርኄር ኢሉ ኣብ ወንጌል ብዛዕባ መኽሊት ዝተዋህቦም ስለ ዝዛረብ ገለ ሰብ እቲ መልእኽቲ መዓርግ ናይ ቤተ ክርስቲያን ኣገልግሎት ንዝተቐበለ ጥራይ ዝምልከት ክመስሎ የብሉን። ምኽንያቱ ይብዛሕ ይውሓድ ኩላትና ካብ ኣምላኽ ዝተቐበልናዮ መኽሊት ኣለና። እቲ በዓል መኽሊት ምስ መፀ ኩላትና ዋጋና ስለ እንቕበል ድማ ነቲ ካብ ኣምላኽ ዝተቐበልናዮ መኽሊት ብዝግባእ ክንዓየሉ ግድን እዩ። እምበኣር ጎይታ ምስ መፀ ነፍሲ ወከፍ ሰብ ዝወሃቦ ዋጋ መኽሊቱ እንታይ ምዃኑ ካብ ነገረና ከምቲ ዓስቢ ናይ እሙን ኣገልጋሊ ክንረክብ እንታይ ዝዓይነቱ መስዋዕቲ ክንኸውን ከም ዝግበአና ከም ፍቓድ ኣምላክ ካብ ናይ ዕለቱ ናይ ገብርኄር ምንባባት ከይወፃና ምስ ተጋሚኡን ብምውሃድ መኽሊት ዝተባህለ እንታይ ምዃኑ ከመይና ክነብሐሉ ከም ዝግባእን ዝረብሐናን ዘይረብሐናን ዓስና እንታይ ከም ዝኾነ ክንርኢ ኢና። ኣምላኸይ ፍቓድካ ንምግባር ባህጊ ኣለኒ ሕግኻ እውን ኣብ ውሽጢ ልበይ እዩ ጽድቅኻ ኣብቲ ዓባይ ማሕበር ኣበሰርኩ። መዝሙር ቅዱስ ዳዊት ምዕራፍ 40 ፍቕዲ 8። ብዛዕባ መኽሊት ትርጓሜአን ክንርኢ ከለና ቀዳማይ እቲ ትርጉም ሰብኣ መኽሊት በዓል 5ን በዓል 2 መኽሊት ዝተባህሉ ፍጹም ትምህርቲ ተማሂሮም መኺሮም ኣስተማሂሮም ንርእሶም ኣምሲሎም ዘውፅኡ እዮም። እዚ ቅዱስ ጴጥሮስ ንቀላሜንጦስ ጳውሎስ ድማ ንጢሞቴዎስ ከም ዘውፅኡ ማለት እዩ። በዓል 1 ዝተባህለ ግና ተማሂሩ ከየስተምሃረ ዝተረፈ ንጎይትኡ ንስኻ ሕጊ ከይሰራሕካ ብኣእምሮ ብጠባይ ፈሊጥኩም መምህር ከይሃብካ ብስነ ፍጥረት ተመራሚርኩም ዘይትሰርሑ ኢልካ እትፈርድ ጽኑዕ ጨካን ምዃንካ ፈሊጠ። ዓላውያን ሓዊ ስሕለት ኣርእዮም ከየክሕዱኒ መናፍቃን ተኸራኺሮም ምላሽ ከየስእኑኒ ኢለ ፈሪሐ ደፈንክዎ። ኣብ ውሽጢ ልቦናይ ድማ ሓስክዎ ኢሉ ንጎይትኡ ዝተዛረበ እዩ። ጎይትኡ ድማ ገብርሃካይ ሕጊ ከይሰራዕኹ ብኣእምሮ ጠባይ ፈሊጥኩም መምህር ከይሃብኩ ብስነ ፍጥረት ተመራሚርኩም ዘይሰራሕኽዎ ዘድልን ዝፈርድን ጽኑዕ ጨካን ምዃነይ እትፈልጥ ኢኻ። ከምዚ ምዃነይ ካብ ፈለጥካ ሽሞትካ ክትምልሰለይ ምተገብአካ ነይሩ። ወሪዱ ደዩ ንዘስተምር ምሃብክዎ ነይረ ወይ ድማ ኣብ 2 ወይ 3 ኣዛን መብፃሕክዎ እሞ ኣነ ድማ ተራድዮም መስፋሕፋሕክዎ ነይረ። ናቱ መምህርነት ኣሕዲኩም ነቲ ሓደ ሃብዎ ንኡ ግና ኣውፅዎ ኢሉ እቲ ጎይታ ነቲ ሃካይ ኣገልጋሊ ከም ዝወፅእ ይገብር። እዚ ማለት ግና እቲ ሃካይ ኣገልጋሊ ካብ መንግስተ ሰማያት ኣይወፅን እዩ። ብመምህርና ምእታው ካብ ተረፎ ብህዝባውነት ይኣቱ። ታሪክ እዚ ብኣባ መልክዓ ክርስቶስ ተፈሊጡ እዩ። ፍጹም ትምህርቲ ከየስተምህሩ ተሪፎም ብሕትውና ፈጺሞምዎ እዮም። ኣብ ዝሞትሉ እዋን መልኣኽ ገሲጾም እቲ ቃለም ኣካል ሒዙ ክወፅእ ተራእዩ። ካልኣይ ትርጉም ሰብኣ መኽሊት 5 መኽሊት ሙሴ እዩ። ምኽንያቱ 5 መጽሓፍቲ ስለ ዘለውዎ በዓል 2 መልእኽቲ ስለ ዝፀሓፈ ቅዱስ ጴጥሮስ ወይ ድማ 2 ዝተባህሉ ብሉይን ሓድስን ኪዳን እዮም። ብሉይ 1 ከዓ ይሁዳ እዩ። ከምኡውን በዓል 5 ብሊቀ ጳጳሳት ኣንብሮተ ኢድ ላዕለ ጳጳሳት ሰይመ ቀሲስ ሰይመ ዲያቆን ስርዓተ ጥምቀትን ስርዓተ ቁርባን ስለ ዝፍጽም። በዓል 2 ብቐሲስ ይምሰል ስርዓተ ጥምቀትን ስርዓተ ቁርባንን ስለ ዝፍጽም። በዓል 1 ከዓ ዲያቆን ንተልእኮ ጥራሕ። ሳልሳይ ትርጉም ሰብኣ መኽሊት
በዓል 5 ኣሚን እምነት ፍስሃ ምሕረት ትዕግስትን ተስፋን እዮም። በዓል 2 ኣሚን ፍስሃን በዓል 1 ኣሚን ጥራይ ራብዓይ ትርጉም ሰብኣ መክሊት በዓል 5 ጥምቀት ተኣምኖ ሓጣውእ ከዊነ ስምዓት ተባህትዎ ምንኩስናን በዓል 2 ጥምቀትን ተኣምኖ ሓጣውእን በዓል 1 ጥምቀት ጥራይ ሓምሻይ ትርጉም ሰብኣ መክሊት በዓል 5 ፍጹም በዓል ጸጋ በዓል 2 ከም መጠኑ በዓል ጸጋ በዓል 1 ፍጹም ድኻ ብዝብል ይትርጎም። ብተወሳኺ እዞም ዝተፈላለዩ ቁጽሪ መክሊታት ዘለዎም ናይ ጉዕዞ መንፈሳዊ ህይወት ደረጃ የመልክቱ። በዓል 5 መክሊት ናይ ፍጹማን በዓል 2 ናይ ማእኸላውያን በዓል 1 ከዓ ናይ ወጣንያን ወይ ከዓ ጀመርቲ። ኣብዚ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብምስላ ገይሩ ብምዝራቡ ንትምህርቲ እኳ እንተኾነ ንኩሎም ሓደ ዓይነት ዝኾነ ጸጋ ኣይሂቦምን። እዚ ኣፈላላይ ወይ ኣብዚሑ ዘይህብ በቃቕ ስለ ዝኾነ ኣይኮነን። እንታይ ደኣ ንኩላትና ዝግበአናን ዓቕምናን ይፈልጥ ምዃኑ የረድእ። በዚ ድማ ንነፍሲ ወከፍ ከከም ዓቕሙ ሂብዎ እዩ። ብዛዕባ እዚ ቅዱስ ጳውሎስ ኣብ መልእኽቱ ሕጂ ከዓ ኣሕዋተይ ብዛዕባ እቲ መንፈሳዊ ህይወት ብዘይ ፍልጠት ክትኾኑ ኣይፈቱን እየ እምበኣር በብዓይነቱ ህይወት ኣሎ መንፈስ ቅዱስ ግና ሓደ ንሱ እዩ። በብዓይነቱ ዝኾነ ተግባራት ኣለዉ እቲ ካብ ኩላቶም ንኹሉ ዝገብር ኣምላክ ግና ሓደ ንሱ እዩ። ምግላፅ መንፈስ ቅዱስ ንጥቕሚ ብዙሓት ንነፍሲ ወከፍ ሰብ ይወሃቦ እዩ። ቅዱስ ኣውግስጢኖስ ብዛዕባ ምስላ ናይ መክሊት ክዛረብ ከሎ እዚ መክሊት ንዓኻ ከምዘይተዋሃበካ ጌርካ ኣይትሕሰቦ። በርግፅ ኣብ ልዕሊ ፀፍሒ ኮይንካ ዘይተዓይክ ክትኸውን ትኽእል ኢኻ። እንተኾነ ግና በቲ ዝተዋሃበካ ዕድል ክስራዕ ዝከኣለካ ክትዓዪ ትኽእል ኢኻ። ክርስቶስ ክዘልፍ ከሎ ተኸላኸል ሞግት ነቶም ዝረምረሙን ዘማርሩን መልሶም ነቶም ዝፃረፉ ገስጾም ምስኦም ድማ ኣይትዕረኽ። ኣብ ገዛኻ ግዴታኻ ፈጽም። እቲ ጳጳስ ንኩሉ ዘገልግልን ዝጓስን ነቶም መጓሰ ድማ ክሰምዖም ዝተጸውዐ እዩ። ደጊም ነፍሲ ወከፍ ርእሲ ናይ ቤቱ ዝኾነ ሰብ ናይቲ ጳጳስ ዕዮ ይዕያ። ሓደ እኳ ኣብ ገዝኡ ካብ ዘለዉ ናብ መናፍቕና ከይከይድ ነቂሑ ይሓሉ። ሰበይቱ ወዱ ጓሉ ኣገልጋሊኡ ኩሎም ብኽቡር ዋጋ እዮም ዝተዓደጉ። ንሓደ እኳ ኣይትነጽሎ ንሳቶም ንዓኻ እጃንካ እዮም። ከመይሲ ነቂሕኻ ደኣ ብዛዕባ ድሕነት ነፍሲ ወከፍ ሕሰብ። ነዚ እንተገይርካ ነቲ ዝተዋሃበካ መክሊት ተጠቒምካሉ ኢኻ ማለት እዩ። ምስቲ ሃካይ ኣገልጋሊ ድማ ኣይክትፃፀብን ኢኻ። ነቲ ዘሳቅቕ መቕፃዕቲ እውን ኣይክትፈርሖን ኢኻ። ካብዚ መክሊት እግዚኣብሔር ዝርብሖ ነገር የብሉን። ብዛዕባ እዚ ናይ መክሊት ምስላ እቲ ቀንዲ ኣገዳሲ ወይ ቀንዲ መልእኽቲ ምብዛሕን ምውሓድን ናይቲ መክሊት ዘይኮነ ብዛዕባ ናይቲ ኣገልጋሊ እሙን ወይ ዘይእሙን ምዃን ወይ ተገዳስነትን ሸለልትነትን ወይ ትግሃትን ትምክህትን እዩ ዘተኩር። ትምክህትን ሕማቕን ናይቲ ዘይእሙን ኣገልጋሊ ንጎይቱ ጨካን ኢሉ ከምዝኸሶ ገይርዎ እዩ። እዚ ውፅኢት ናይ ፍርሒ እዩ ማለት ትምክህትን ሕማቕን ነቲ ሃካይ ኣገልጋሊ ከም ዝፈርሕ ገይርዎ እዩ። ምክንያቱ ሓደ ሓጥኣት ካሊእ ሓጢኣት ስለ ዝወልድ ነዚ ድማ እዮም ኣበው እቲ ቀሊል ዘይጠቅምን ዝመስል ሓጢኣት ናብ ዓብዪ ሓጢኣት ይመርሐካ። በዚ ምክንያት ኢና ድማ ንሓጢኣት ካብ መጀመርታ ክንድምስሳን ክንቃወማን ዘለና ዝብሉ። ቅዱስ ጳውሎስ እውን ወንጌል እንተሰበኩ ዝምከሐሉ የብለይን ምክንያቱ ክሰብኽ ምእዙዝ እየ እንተዘይሰበኩ ግና ወይለይ። ቀዳማይ ቆሮንጦስ ምዕራፍ 9:16 ነቢይ ኤርምያስ እውን ከምዚ ይብል እቲ ንዕዮ እግዚኣብሔር ዕሽሽ ኢሉ ዝገብሮ ርጉም ይኹን። ኤርምያስ ምዕራፍ 48:10 እምበኣር እዞም በዓለ መክሊት ዝተባህሉ ብዓብይኡ ንምእመናን ክመርሑ ኣብ ቤተ ክርስቲያን ዝተሰየሙ ጳጳሳት ካህናትን ዲያቆናትን ከም ተራዳኢ ከም ዝኾነ ኣብ ትርጉም ብሰፊሑ ተገሊጹና ኣሎ። ነዚ መጓሰ ህጓሲ ካብቲ ሓለቃ ጓሲ ዝኾነ ሰማያዊ ጎይታ መክሊት ዝተቐበሉ ቅዱሳን ሃዋርያት እዚ ናይ መጓሰ ኣገልግሎት ንውሉድ ወለዶ ዝተዋሃቦ ምዃኑ ነቶም ብድሕሪኦም ነታ ቤተ ክርስቲያን ክመርሑ ንዝኽእሉ ኣገልገልቲ ብመንፈስ ቅዱስ ተመሪሖም ብምሻም ኣረጋጊፆምልና እዮም። ነዚ ናይ ጓስነት
ዕዮ ከምቲ ንሳቶም ካብ ጎይታ ብቓል ኣጽንኦ ብጽኑዕ ቃል 3 ግዜ ዓያውተይ ኣብልዕ ኣባጊዐይ ሓለ ኣባጊዐይ ኣብልዕ ተባሂሎም ብሕድሪ ከም ዝተቐበልዎ ንሳቶም ድማ ነቶም ነዚ ኣገልግሎት ብቑዓት ንዝኾኑ ኣገልገልቲ ክሾሙ ከለዉ ብማዕዳን ብጽኑዕን ምኽርን ከመይ ክኾኑ ከምዘለዎም በቲ ብቓል ትንቢትን ብምንባር ኢድ መራሕቲ ቤተ ክርስቲያን ዝተዋሃበካ ጸጋ ሸላሊ ኣይትበሎ። ብዛዕባ እዚ ነገራት እዚ ኣጸቢቕካ ትጋህ እናዓበይኻ ትኸይድ ከም ዘለኻ ኣብ ኩሉ ምእንቲ ክግለጽሲ ነዚ ነገር እዚ ኩላንትናኻ ወፊ ንገዛእ ርእስኻን ነቲ እትህቦ ትምህርትን ተጠንቀቕ ኣብኡ ጸኒዕካ ንበር ነዚ እንተገበርካስ ንርእስኻን ነቶም ዝሰምዑኻን ክተድሕኒ ኢኻ ብምባል ብጽኑዕ ቃል ኣመሓላሊፎምዎ እዮም። ከም ተወሳኺ መረዳእታ ኣብ ናይ ቀዳማይ ጴጥሮስ ምዕራፍ 5 ካብ ፍቕዲ 1-12 ዘለውን ከምዚ ይብል ኣነ ከምኣቶም መራሒ ቤተ ክርስቲያን ናይቲ ክርስቶስ ተቐበሎ ስቃይ መስካሪ ኣብቲ ድሓር ክመጽእ ዘለዎ ክብሪ እውን ተመቓሊ ዝኾንኩ ነቶም ኣብ ማእኸልኩም ዘለዉ መራሕቲ ቤተ ክርስቲያን እምዕዶም ኣለኹ። ነቲ ኣምላኽ ዝሃበኩም መጓሰ ጓሲይዎ እንተኾነ ከም ፍቓድ ኣምላኽ ብፍታው እምበር ብግዲ ኣይኹን፣ ብጽቡቕ ደላይ እምበር ንኾንቱ ረብሓ ኣይኹን። ነቲ መጓሰ ኣርኣያ ደኣኹንዎ እምበር ኣብ ልዕሊ እቲ ዝተዋሃበኩም ጎይተት ኣይትኾኑ። እቲ ሓለቃ ጓሰት ምስ ተገለጸ ድማ ዘይጽምሉ ኣኽሊል ክብሪ ክትቕበሉ ኢኹም። ከምኡ ከዓ ኣቶም መናእሰይ ነቶም ዝዓበይኹም ተገዝእዎም። ኣምላኽ ንዕቡያት ይመዓቶም ንትሑታት ግና ጸጋ ይህቦም ከም ዝብል ድማ ትሕትና ለዊስኩም ነንሕድግኩም ኣገልግሉ። ደጊም ብግዚኡ ንሱ ልዕል ምእንቲ ክበብለኩም ኣብ ታሕቲ እታ ጽንዕቲ ኢድ ኣምላኽ ትሕት በሉ። ንሱ ይሓልየልኩም እዩ እሞ ንኹሉ ሓልየትኩም ኣብኡ ኣውድቕዎ። ዲያብሎስ እቲ መጻርትኩም ዝውሕጦ ደልዩ ከም ዝዋዝም ኣንበሳ ይዘውር ኣሎ እሞ ተጠንቀቑ፣ ንቑሑ፣ ኣብ እምነት ጸኒዕኩም ተቃወምዎ። ምክንያቱ ነቶም ኣብ ሙሉእ ዓለም ዘለዎ ኣሕዋትኩም እዚ መከራ እዚ ይበጽሖም ከም ዘሎ ትፈልጡ ኢኹም። እቲ ብክርስቶስ ኢየሱስ ናብ ናይ ዘለኣለም ክብሪ ዝጽውዓኩም ኣምላኽ ኩሉ ጸጋ ቁሩብ ግዜ ሓሰራ መከራ ምስ ጸገብኩም ንሱ ፍጹማት ክገብረኩም ከጽንዓኩም ከበርትዐኩም ክስርተኩምን እውን እዩ። ንዘለኣለም ዓለም ንዕኡ ክብርን ስልጣንን ይኹኖ ኣሜን። ኣሜን ኦ እግዚኣብሔር ኣምላኽና ከምዚኡ ምን ኣገልጋሊ ክንኸውን ይደግፈና። ወለይተ ኣምላኽ ብኣማላልነታ ትርድአና። ኣሜን። መኑ ውእቱ ገብርሄር ወምእመን እቲ ሕያዋይን እሙን ኣገልጋሊ መን እዩ? ቅዱስ ያሬድ ማህሌታዊ። ወስብሐት ለእግዚአብሔር ወወላዲቱ ድንግል ወመስቀሉ ክቡር። እምበኣርከስ ብዛዕባ ሸድሸይቲ ሰንበት ዓብይ ጾም ገብርሄርን ትርጉም መኽሊትን ዝነበረና ጻንሒት እዚ ይመስል። ዝተጋገኽዎ እንተሃልየ እውን እግዚኣብሔር ኣምላኽ ብትጉሃን መላእኽቱ ይኣርመለይ። ንስካትኩም እውን ጽን ኢልኩም ስለ ዝጸማዕኹምኒ ኣብ ትገብርዎ ጾምን ጸሎትን እግዚኣብሔር ኣምላኽ ጽን ኢሉ ይስማዕኩም። ሓገዝኩም እውን ላይክ ሰብስክራይብ እናገበርኩም ኣይፈለየኒ። ብኻልእ ትሕዝቶ ክስካብ ንራኸብ ግን ሰላም ወሰናይ ንኹሉ።